ሰላምታና ተቐበሉ። ክቡራት ተኸታተልቲ ናይዛ ቻነል፣ ተወሰኽቲ ዜናታት ስፖርት ኣለውና። ሰናይ ምክትታል። 10 ዘሕፍሩ ምስግጋር ተጻወትቲ ዓመተ 2024-25 ፕሪምየር ሊግ እንግሊዝ። ፕሪምየር ሊግ እንግሊዝ ሰንበት 25 ጉንበት ብዓወት ሊቨርፑል መጋረጅኡ ዓጽዩ ይርከብ። ኣብዚ ናይ ሎሚ ዓመት ግጥማት ፕሪምየር ሊግ እንግሊዝ ድማ ዘሐጉሱን ዘጉህዩን ፍጻሜታት ብምስናድ ሓሊፉ ይርከብ። ብደረጃ ጋንታ ግምት ዘይተዋህበን ጋንታታት ዝደመቓሉ፣ ዓበይቲ ጋንታታት እቲ ሊግ ዝበሃላ ድማ ካባ ሕፍረት ዝለበሳሉ መድረኽ ኮይኑ እዩ ተዓጽዩ። መርበብ ሓበሬታ ጎል እምበኣር ኣብዚ ዝተዛዘመ ዓመት ስፖርት 10 ዘጉህዩ ወይ ዝተኸሰሩ ምስግጋር ዝተገብረሎም ተጻወትቲ ብምባል ዝርዝር ኣቕሪባ ትርከብ። እቶም ተጻወትቲ እዞም ዝስዕቡ እዮም። 10ይ ኣያን ማሰን። ኣስቶን ቪላ ነዚ ተጻዋታይ 37.5 ሚልዮን ፓውንድ ከፊላ ከተምጽኦ እንከላ፣ መስመር ምጥቃዓ ዘደላድል ጽቡቕ መኽሰብ ዘለዎ ምስግጋር ዝብል ኣርእስተ ዜና እዩ ተሰሪሑላ። ይኹን እምበር፣ እዚ ሆላንዳዊ ተጻዋታይ ኣብ ቅዲ ኣሰላልፋ ኤምረ ልዑል ጽልዋ ዘለዎ ኮይኑ ኣይተረኽበን። እዚ ወዲ 23 ዓመት ኮኾብ ኣጥቃዓይ ክኸውን እዩ ተባሂሉሉ ናብ ኣስቶን ቪላ ዝተሰጋገረ። እንተኾነ ግና፣ ኣብ ዓመተ ስፖርት 2024-25 መንበር ተቐየርቲ ካብ ዘማሙቕ ኮይኑ ካብ ዝሓለፈ ተጻዋታይ እዩ። 9 ማቲያስ ደሊት። እዚ ተጻዋታይ ሓደ ካብቲ ማንቸስተር ዩናይትድ ዝለዓለ ተኸላኻላይ ክኾነላ ዘሰጋገረቶ እዩ። መስመር ምክልኻል ዩናይትድ ክመርሕ ትጽቢት ዝተገብረሉ ደሊት፣ እዚ ዓመት ኣብ ታሪኽ ቀያሕቲ ሰይጣውንቲ ናይ ኩሉ ግዜ ዝሓመቐ ተኸላኻላይ ኮይኑ ዛዚምዋ ይርከብ። ልክዕ እዩ፣ እዚ ተጻዋታይ ብውልቁ ዝፈጸሞ ዝኸፍአ ጉድለት ኣየርኣየን። ንሸቶ ዝኾና ጌጋታት ኣይፈጸመን። እንተኾነ፣ ከም ደሊት ዝኣመሰለ ዝና ዘለዎ ተጻዋታይ ብ43 ሚልዮን ፓውንድ ክትዕድጎ እንከለኻ፣ ካብኡ ልዑል ኣበርክቶ ብምጽባይ እዩ። ዘይከምቲ ትጽቢት ዝተገብረሉ ግና፣ ንሱ ዝርከበላ ዩናይትድ ዘሕፍር ታሪኽ ሰኒዳ፣ እዛ ዓመት ተሰናቢታታ ትርከብ። 8 ጄደን ሳንቾ። ኣብዚ ዓመት ብርክት ዝበለ ዜና ካብ ዝተሰርሓሎም ተጻወትቲ ሓደ ጄደን ሳንቾ እዩ። ንሱ ኣብ ካልኣይ ወቕቲ ናይ ዝሓለፈ ዓመት ካብ ዩናይትድ ብልቓሕ ናብ ቦሩሽያ ዶርትመንድ ተሰጋጊሩ ዘርኣዮ ብቕዓት ይበል ዘብል እዩ። እዚ ብቕዓት እዩ ድማ ቸልሲ ብኣገራሚ ናይ ልቓሕ ውዕል ኣብ ክራማት ብ25 ሚልዮን ፓውንድ ናብኣ ዘምጸቶ። ሳንቾ ኣብ ናይ ፈለማ ግጥማት 2024-25 ዘርኣዮ ብቕዓት ቸልሲ ከሲባ ዘብል እዩ ነይሩ። ኣብ ሰለስተ ግጥማት ኣርባዕተ ሸቶታት ብምምዝጋቡ ጽቡቕ ሰነድ ኮይኑ ተጻሒፉሉ። ቀስ ብቐስ ግን እዚ ወዲ 25 ዓመት እንግሊዛዊ ናይ ክንፊ ኣጥቃዓይ ንቸልሲ ክሳራ ክኾና ተራእዩ። ኣብ ርእሲ እቲ ንምስግጋሩ ዘውጸቶ ገንዘብ 5 ሚልዮን ፓውንድ ክትከፍለሉ ውዕል ብምእታዋ እውን ካልእ ክሳራ እዩ ኮይንዋ። ሻብዓይ ኤሚል ስሚዝ ሮው። ኤሚል ስሚዝ ኣብ ፉልሃም ቀልጢፉ እዩ ደሚቑ። ጋነርስ ነዚ ተጻዋታይ ብምልቃቖም ድማ ዘጣዕስ ውሳነ ተባሂሉ ተዘርበሉ። ዝቕልጡፍ ብቕዓቱ ግን ዘይከም ኣጀማምርኡ ቀልጢፉ ክቅህም ተራእዩ። እቲ ኣብ ሜዳ ዝነበሮ ጽልዋ ድሕሪ ካልኣይ ኣህጉራዊ ግጥማት ክንጸባረቕ ኣይከኣለን። ወርሒ ታሕሳስ ሕማቕ ፋል ዝፈጠረትሉ ክመስል፣ እዚ ወሓለ ዝተባህለሉ ተጻዋታይ ኣብ ሜዳ ተሳእነ። እቲ ፉልሃም ንምዕዳጉ ዘውጽኣቶ 34 ሚልዮን ድማ ከም ኣብ ማይ ዝኣተወ ኮይኑ ጠፍአ። ሻድሻይ ኬነን ዶውስበሪ ሃል። ኣብ ሌስተር ሲቲ ብዘንጸባረቖ ድሙቕ ክእለት እዩ ኣብ ዓይኒ ኣሰልጣኒ ቸልሲ ማሬስካ ክኣቱ ዝኸኣለ። መስመር ምክፍፋል ቸልሲ ክመርሕን ናይ ቁጽሪ 8 ተራ ብምሓዝ ኣገልግሎት ክህብን ብምባል ድማ 30 ሚልዮን ፓውንድ ዝወጽኣሉ። እዚ ወዲ 26 ዓመት ተጻዋታይ ከም ትጽቢት ዝተገብረሉ ኮይኑ ብዘይምርካቡ ካብ ኣሰልጣኒኡ እምነት ክረክብ ኣይከኣለን። በዚ ኸኣ ምስቶም ዘይውጽኢታውያን ተጻወትቲ እዚ ዓመት ክኸውን በቒዑ ኣሎ። ሓምሻይ ኤዲ ኒኬታህ። ብ30 ሚልዮን ፓውንድ ምስ ተሰጋገረ፣ ኣብ መወዳእታስ ካብ መቑሕ ተቐየርቲ ስፍራ ኣርሰናል ነጻ ወጺኡ ክበሃለሉ ክኢሉ ነይሩ። ከምኡ እውን ኣብ ሓድሽ ሃዋሁ ክሪስታል ፓላስ ክደምቕ ምዃኑ ርጉጽ ተወስደ። እንተኾነ፣ ዘይከምቲ ትጽቢት ዝተገብረሉ ውጥን ከንጸባርቕ ጀመረ። እዚ ኣጥቃዓይ ኣብ ምሉእ እዚ ወቕቲ ናይ ፕሪምየር ሊግ ሰለስተ ሸቶታት ጥራይ ከመዝግብ ክኢሉ። ከምኡ እውን ካብ ወርሒ ሕዳር ንደሓር ምስ ቀዳሞት ተሰለፍቲ ንሜዳ ክኣቱ ናብ ምቅላስ ወዲቑ። ራብዓይ ጆሽዋ ዚርኪዚ። ናይ ቦሎኛ ውዕሉ ከም መፋነዊ ኣማራጺ ተራእዩ ብ36 ሚልዮን ፓውንድ ናብ ማንቸስተር ዩናይትድ ምስግጋሩ ከም ክሳብ ምስግጋር እዩ ተራእዩ። ምስቲ ዘሕለፎ ተመክሮ ድማ ዩናይትድ ዋንጫ ናይ ምውሳድ ክብራ ክመልስ ዝኽእል ተጻዋታይ ተባሂሉ ልዑል ግምት ተዋሂብዎ። ቦሎኛ ድሕሪ 60 ዓመት ናብ መድረኽ ሻምፒዮንስ ሊግ ንኽትምለስ ዝገበሮ ወሳኒ ኣበርክቶ እቲ ኣብ ዩናይትድ ልዑል ኣስተዋጽኦ ክገብር ይኽእል እዩ ዝብል ትጽቢት ዘሕደረ እዩ። ኣንጻር ፉልሃም ኣብ ዝገበርዎ ናይ መኽፈቲ ጸወታ ሸቶ ብምምዝጋቡ ነቲ ትጽቢት ከም ዝመልስ ርጉጽ ገይሩ ተወስደ። ሰለስተ ናይ ሊግ ሸቶ ኣቑጺሩ ክቕጽል እናበለ ከሎ ግን መጉዳእቲ ኣጋጠሞ። ወዲ 23 ዓመት ዚርኪዚ ብቕዓቱ ኣብ ዘመሓየሸሉ ግዜ ካብ ሆይለንድ ዝግባእ ሓገዝ ብዘይምርካቡ ክሳራ ክኸውን ክኢሉ። ብዙሓት ወገናት ድማ ቀያሕ ማልያ መባልዕቲ ዚርኪዚ ኣይኮነትን እናበሉ ይሕጭጭሉ ኣለዉ። ፌዴሪኮ ቼዛ። ሊቨርፑል ኣብ እትገብሮ ዕድጊ ክልተ ኣማራጺታት ዘለዎ ተጻዋታይ ኮይኑ ይርከብ። ፌዴሪኮ ቼዛ ኣብ ኣንፊልድ እግሩ ምስ ረገጸ ከም ናይ ዋጋ ዕዳጋ ጅግና ኮይኑ ከገልግል ወይ ድማ ምስ መጉዳእቲ እናተቓለሰ ንኩዕሶ እግሪ እንግሊዝ ክመልኽ ክጽዕር። ሕማቕ ዕድል ኮይኑ ግን ንዕኡን ንክለቡን እቲ ሓቀኛ ኩንነት ይገሃደሎም ኣሎ። ሊቨርፑል ነዚ ተጻዋታይ ንምውናን ዘውጽኦቶ 12.5 ሚልዮን ፓውንድን ሰሙናዊ እተኸፍሎ 140,000 ፓውንድን ክሳራ ኮይንዋ ይርከብ። እዚ ናይ ክንፊ ተጻዋታይ ኣብ ሙሉእ ዓመት ናይ ፕሪምየር ሊግ 104 ደቃይቕ ጥራይ እዩ ክጻወተላ ክኢሉ። ካልኣይ ራሂም ስተርሊን። ካብ ቸልሲ ናብ ኣርሰናል ብልቓሕ ምስጋር ብዙሕ ከም ዓወት ኣይተራእየን። ናይ ስተርሊን ምስጋር ክሳራ ዘብሎ ግን ኣብቲ ኣርሰናል ብሰንኪ መጉዳእቲ ተጻወትቲ መስመር ምጥቃዕ ስሒቡ ዝተራእየሉ እዋናት ዝጥቀስ ኣበርክቶ ዘይምግባሩ ንኣርሰናል ክሳራ እዩ ኮይንዋ። ስተርሊን ናብ ኣርሰናል ክመጽእ እንከሎ ናይ ኢድ መጉዳእቲ ሒዙ እዩ መጺዋ። ናብ ሜዳ ኣብ ዝወርደሉ ግዜ ድማ ዘይከም ቀደሙ ትርጉም ዘይብሉ ምኹብካብ ኩዕሶ፣ ድኹም ኣተሓሕዛ፣ ሙሉእ ብሙሉእ ምጉዳል ርእሰ ምትእምማንን ከንጸባርቕ ተራእዩ። ካብ ተመክሮን ብቕዓትን ስተርሊን ክትከስብ ዝሃቀነት ኣርሰናል ድማ ከሲራ ተሪፋ። ቀዳማይ ጆ ፌሊክስ። ድሕሪ እታ ናይ ልቓሕ ክለቡ ኣትለቲኮ ማድሪድ ብዘገርም ዋጋ ብ46 ሚልዮን ፓውንድ ናብ ቸልሲ ምስግጋሩ ፌሊክስ ኣብ መወዳእትኡስ ቀዋምን ንነዊሕ ግዜ ዘጽንሕ ቤትን ረኺቡ ተባሂሉሉ። እንተኾነ ኣብዚ ዓመት ኣብ ክልተ ሸቶ ጥራይ እዩ ከበርክት ክኢሉ። ቸልሲ ነዚ ተጻዋታይ ዘፍሰሰትሉ 46 ሚልዮን ፓውንድ ኣብ ማይ ኣትይዋ ይርከብ። ዛቢ ኣሎንሶ ንቤሊንግሃም ዝኸውን ቅዲ ጸወታ ከም ዘተኣታቱ ይግለጽ። ኣንቸሎቲ 24 ጉንበት ምስ ሪያል ሶሴዳድ ብዘካየድዎ ግጥም ካብ ማድሪድ ክሰናበት እንከሎ፣ ኣሎንሶ ድማ ብወግዒ ብሶኒ መንበር ምስልጣን ሪያል ማድሪድ ከም ዝተረከበ ተረጋጊጹ ኣሎ። ኣሎንሶ ኣብ ቀዳማይ ወቕቲ ኣብ ባየር ለቨርኩሰን ጻንሖቱ ብቅዲ 3-4-3 ዋንጫ ቡንደስሊጋ ክዓትር ክኢሉ እዩ። በዚኡ ድማ ኣብ ዓይኒ ማድሪዳውያን ክኣቱ ክኢሉ። ማድሪድ ምስ ተረከበ ድማ ነቶም ወሰንቲ ተጻወትቲ ሪያል ማድሪድ ብፍላይ ከኣ እንግሊዛዊ ቤሊንግሃም ኣብ ቅዱ ንኽኣቱ ብምባል እቲ ናይ ኣንቸሎቲ ቅዲ ማለት 4-4-2 ክኽተል ምዃኑ ይንገር ኣሎ። እንግሊዛዊ ተጻዋታይ ቤሊንግሃም ኣብዚ ወቕቲ ኣብ ላሊጋ ትሽዓተ ሸቶታት ክቑጽር እንከሎ ኣብ 28 ድማ 19 ሸቶታት ኣበርክቶ ገይሩ። ነዚ ከምዚ ዝኣመሰለ ኣበርክቶ ብዕምቆት ንምርካብ ከኣ ኣሎንሶ ቅዲ ኣንቸሎቲ ክስዕብ ተቐሲቡ ኣሎ። እዚ እንግሊዛዊ ተጻዋታይ ኣብ ፍርቂ ወቕቲ ናይዛ ተዛዚማ ዘላ ዓመት ምስ ራዮ ቫለካኖ ኣብ ዘካየድዎ ዝነበሩ ጸወታ ኣብ ጸጋማይ መንኩቡ መጉዳእቲ ኣጋጢምዎ እዩ። በዚ ኸኣ ድሕሪ ግጥማት ዋንጫ ዓለም ክለባት መጥባሕቲ ክካየድ ትጽቢት ይግበረሉ። ኣሎንሶ ካብ ቦርንማውዝ ንዲን ሆድሰን ብምፍራም ዕይኡ ክፍልም እንከሎ ንጆናታን ታህን ፍሎሪን ዊርትዝን ኣብ ራዳሩ የእትይዎም ከም ዘሎ ድማ ይግለጽ። ክቡራት ተኸታተልትና፣ ናይ ሎሚ ትሕዝቶ ተወሳኺ ዜናታት ስፖርት ኣብዚ ፈጺምና ኣለና። ሼር፣ ላይክ ከምኡውን ኮመንት ብምግባር ንመደባትና ከተህብትሙን ከተተባብዑን ንላቦ። ብዝተረፈ ሰላም ወሰናይ።